سلام أملاخ نعخم يخون كبرات حوات صقا قويتانان مدحينا يسكرسوس نعخاتكم يخون لما عنتي زقربوا لكم أب مثالي معرف السلسة دلو حساب كنرينا كفقد حموشتي كساب فقد شدشت زلو إذا حساب زي بحكي بفلا يبزلنا جيزي بزحاس سبات أب جزاء رئيسهم زوكولو أب جنزبهم زوكولو أب سلطانهم أب تمرتهم زوكولو جيزي إنا زلنا ነገር ግን መጽሐፍ ቅዱስ አበይ ክንወከል ከም ዝግባአና እንታይ ከ ክንገብር አሎና ኩሉ ነገራትና ክሰልጠና ተዳ ኮይኑ ሰላምን ርግኣትን ሓጎስን ደስታን ክንረክብ ተዳ ኮይና እንታ ክንገብር አለና ካብ ዝብል ካብ መጽሐፍ ቅዱስ መሰረት ዝገበረ ክንርኢናሞ እግዚአብሔር ይገልጸልና እግዚአብሔር ከብረሃልና ቀደም ቀዳድም ነቲ ህያው ዝኾነ መንፈስ ቅዱስ ናብ ኩሉ ሓቂ ዝመርሕ ክንዕድሞ ኢናሞ ሓቢርና ንጸሊ እያው ልዑል እግዚአብሔር አቦነ መስግነካ ለና ስለቲ ብጥዕና በእምሮ ብጥበብ ክንአቱ ክንወፅእ ሓለዋኻን ክንክንትኻን ዘይተፈለየና ቅዱስ እግዚአብሔር ነመስግነካ ለና ሕጂኻ ጎይታዬ አባኻ ዝውከል ኩሉ ግዜ ጽኑዕ ዝኸውን ሞ ኣነን ህዝበይን አባኻ ክንውከል ጎይታ ናባኻ ክንጥምት ኣብ ቃልካ መሰረት ዘለዎ ሓሳብ ክህልወና ንጽሊ ብስም ወድኻ ኢየሱስ ክርስቶስ አሜን بحكي سب انتايو دخومي سب سنفي سب دليتو حسابو كجبر ويكا كاونلو اي كاني اغزابير انت زي حجزو سلازي انتاي دبلنا دلو امثالي معرف سلسته فوق حمشتن شدشتن كببولكم اب كل من قدخا يبلنا اب كل من قدخا نعو حسب اب كل من قدخا نعو حسب نسخة أكايدها كقنع أيو يبلنا مالتي نسخة أكايدها كقنع أيو انتاي مالتي أب كل من قدها نوع حساب كلنا خلو أنا نسخة من انتاي كنقبر ألونا حدا نجار كنحسب كلنا حدا نجار كنمدب كلنا كم زخ قبرين عمتها دحر ورح خم زخ قبري إلنا حدا نجار كنحسب كلنا مس من كنماخر يقبعنا مس إجزاء كنماخر يقبعنا كما ينتدعي لكم أنا نسخ من دك سبات كسع كندزي سنفاتنا مهنياتو دد بلنا يوك وخنلنا أي كني دد حسبنا يفتسملنا مالتها يكونن እንታይ ዳ ክንገብር ኣለና ነቲ ፈጻም አካል ዝኾነ ንእግዚአብሔር ክንሓቶ ይግባአና ሰብ ይሐስብ እግዚአብሔር ካይፈጽም ንሕና ሐሳብ ነቀርብ ወእግዚአብሔር አምላኽ ፍቃድካ እንተ ኮይኑ እዚ ይኹነለይ ካበይ ክንማሃር ንኸይልና ኣነ ንስኹም ክርስቲያና ካብ ናይ ጎይታናን መድሓይና ኢየሱስ ክርስቶስ ኢና እንማሃር ኢየሱስ ክርስቶስ ሙሉ ኣበይ ይውከል ነይሩ ተዳኢልና ኣብ እግዚአብሔር አቦ ይውከል ነይሩ نعمنا تابتا جيزيناي مسكال انتاي لتصليو اندحر إلنا وأبوي فقاد كان تخوينسي إذا صوازيا كاب كرمي كتحلف إلمنا كاللغو نقرقين فقاد كاد أمبر فقاد يسي أيوخون إلو لمينو مالتي سلازي انتاي يرد عن نفسي نقراتو نقزي عبير يروكمو نيرو أبوي وكل نيرو كريستيان مالت سعاب كريستوس مالتي كاب كريستوس نمهارو نقر تدهاليو أب إغزابير كتوكل اللوكا يسوس كريستوس أب أملاك توكلو إلو تراح أيكونن مهيرو بجبري أب إغزابير أملاك بموكل برخت كاب سماي يوردو نيرو مالتو نقراتو يسلطو نيرو سلازي لعلو خلو حادة نعين نعهاتكمن زي تقمنان أين فلت إنا سيطان بخمي كم زدانا قرنا بخمي مساناخل حدقا كم زوقوانفنا نحنا أين فلتن قرب 3-4 دقائق صبوق من قد تخيط خون بدحري جنتاي كم زوقوانفكا أي تفلتن أنا نسخمن صباح انتاي كم زخون أين فلنا خلاتنا أين فلنا سلازيغا زيابير انتاي بلنا لون عين عخاتكمن أب كل من قد خاس ينوع حسب نحسب دولنا እግዚአብሔር ደግፈኒ እግዚአብሔር ሓግዘኒ ነገራተይ ንስኻ ሕለፎ ከምዚ ሓስብ ኣለኹ ከምዚ ሰርሕ ኣለኹ ከምዚ መዲብ ኣለኹ ክመሃር ደለኹ እግዚአብሔር ፍቃድካ እንተ ኮይኑ ሕለፎ ኢልናስ ንጽልዶ በሐቅ ንጽልዶ ወይስ ደሓን ኣነ ክእለት ኣለኒ ኣነ ገንዘብ ኣለኒ ትምህርቲ ኣለኒ
يعرخ اللوني يحوات اللوني أنا بزي ولا حنت تشجروا لنا جري باللين دو إنا نبل كم زدينا نبل ولاس እግዚአብሔር አሎኒ እግዚአብሔር حجازيو እግዚአብሔር ደጋፊዩ ንዑ ሒዜ እንታይ ከይከውንና ንብል ክልተ ዓይነት ሰባት እዮም ዘለው ገርመኩም ኣብዛ ዓለም እዚኣ ክልተ ዓይነት ሰባት እዮም ዘለው እቶም ሓደ ወገን ኣብ እግዚአብሔር አምላክ ክውከሉ ከለው እቶም ሓደ ወገን ግን ኣብ ክእለቶም ኣብ ጥበቦም እዮም ዝውከሉ ስለዚ ኣብ መንገድታቶም ካ ሕንፍሽፍሽ ይኸውን ማለት እዩ ኣሳልጦ ዓወት ዘይብሉ አደዳ ጓህን አደዳ ጭንቀትን ይሆኑ እስኪ ሕሰቡ ከምዚ ክገብር ኢልኩም ዝሓሰብኩሞ ክፈሽለኩም ከሎስ ትጉሂዶ ትጉሂኻ ናይ ብሓቂ ይስማዓካይ ለይስማዓካ ማለት ኣይኮነን ሕጂ ኣብ ምሳሌ ምዕራፍ 3 ካብ 5 ክሳብ 6 ጥራሕ ዘይኮነ ከም ዝብልሲ ኣብ መዝሙር ዳዊት 22 ፍቅዲ 4-5 ከም ብበልኩም መንገድኻ ንእግዚአብሔር ታይግበር ኣማዕቁብ ይብል لك خمتنا مثال معرف ثلاثة من قد أنا من نجزابير أما عقب أبو وين تيكبر توكل نسوين كسلت الكا أيوم نتصرتيا بقانقين بقانقاهم دتصحفت قاليا من قد خا نجزابير أما عقب مالت علامة خا مدباتك حساباتك كل نجاراتك أبجزابير أما عقب نامنت كتجيش كلها እግዚአብሔር አምላክ መንገድታተይ ንስኻ ሕለፎ ክትሰርሕ ከለኻ እግዚአብሔር ሰላም መዓልቲ ውዕለኒ ሰላም ምጅማር ስራሕ ግበረለይ ጎይታይ ኢልካ ትጽሊ ክድቅስ ከለኻ እግዚአብሔር አምላኸይ ሰላም ለይቲ ይሕድረኒ ኢልካ ትጽሊ ክትስእ ከለኻ ተመስግን እዚዩ ንእግዚአብሔር አምላክ እንታይ ግበሮ ኣማዕቁብ መንገድኻ ንዑ أمعقب لنا سلمنتاينا أب أملاخ نمعقب ويكا نوكل نزب الحطو مجمّريا إزي كملا سالو سلمنتاي حناسي كلت النهالونا خلو أناس جنزب النهالونا خلو أحوات بزحات كلوني بيتسب كلوني تمرت النهالوني كلت النهالوني مويان نهالونس نمنتاي إيه أنا أبغزي أبير زوكل إلنا نحسب نخون نحسب نخون أنا نسخون نجرجين نزي زملسو أبي أنت دايلكم أب إرمياس معرف عسرته فقد 23 سكين خير إرمياس عسرته فقد 23 كننبب كلنا ود السبك ساعة خند منتاي دخم مخانو سنف مخانو أو يحبر الناي مو عسرته فقد 23 كننبب أينا كم زخايبل قويتاي من قدي سب قويتاي من قد سب كابروسو كم زي كونه اتيز مالالو سولو سقاميو كقنع عاقم خم زي بلو افلت الله نحنا خا نفلتو ارمياس زي تردي ولا ارمياس تردي ولا زي حدا سب من قدو كقنع عاقمي كم زي بلو حسابو خسمر علامو خسمر دليتو خسمر عاقمي يبلون تكمت دلنايو دخون لنا تزخون دامو أبي هبتا أنا هبتا ميخون زدلي تهبتم أنا مهور يخون دلي مهور تخون كومو يكونن دد دلخايو أي كونن زخون الكا كل سبي بهجيب كل سبي مني زي من سبي يلن نجرجين يفتصم دو زيابير تزي حق زكا زيابير تزي دقي فكاس ناتي ناتكم اندليسي يفتصم دو سلازي إرمياس افلت اللوخيلو انتايسو قويتاي من قد سب كابروسو كم زي كونه اتي زمال على سولو سقاميو كقنع عاقمي كيلت حايلي يبلون ازي فلت اللوخيلو إرمياس مالت معناها نفلت دو أنا نسخمن ስለዚህ አምሳሌ 24 ወይን በተደጋጋሚ አመጽሐፍ ቅዱስ ዘስተምህረና ነገር ተዳሃልዩ ኣብ እግዚአብሔር ጥራሕ ክንውከላለና ማለት አቦታትና እንታይ ይብሉ መሲልኩም እንዳአከለ ንዕለት ክንደዚ መርዓ ተዓዲምኩም ኣለኹም ሰላም መዓልቲ ይግበሮ ብህይወት የጽናሐና ይብሉ
እግዚአብሔር ይሕለፎ ይብሉ ስለዚ ከመይ ህይወቶም ሲ ንጽባሕ ከማን ምህላዋን ዘይ ምህላዋን ይፈልጡ ነይሮም ሎሚ ዘሎ ወለዶኸ ክሳብ ሽዑ ብህይወት የጽንሐና እግዚአብሔር ይሕለፎ ኢሎም ዶ ይዛረቡ ሰባት ተዳ ዓዲምካዮም ተዳይልካ ኖ ሎሚ ዘሎ ወለዶ በቃ ክመጽየ ጥራሕ ይብለካ ናይ ግድን በታ ዕለቲ ኣናይ መርዓ ኣነ ክመጽየ ኮሚ ይኮነን ባ ኣምላኽ ይሕለፎ ብህይወት እንተሊና ፍቃዱ እንተኾይኑ ክመጽየ ከም ፍቃድ ኣምላኽ ክመጽየ ዝብሃል እምበር ናይ ግድን ክመጽየ ኣይበሃልኒ ምክንያቱ መጽሓፍ ቅዱስ ከምኡ ኣይብላናን ንስኻትኩም ንዓመታ ከምዚ ክንገብር ኢና ትብለኹም ብምምካሕኹም ሲ ጽቡቕ ዶ ይብለና ቃል እግዚአብሔር ኣብ ያዕቆብ ጽቡቕ ዶ ይብለና ኣይ ጽቡቕን እዩ ኣምላኽ እንተፈቒድዎ ብህይወት እንተሊና ከምዚ ክንገብር ኢና ክንዲ ምባልኩም ሲ ትምክሑ ኣለኹም ትምክሕቲ እዚ ትዕቢት እዩ ካብ ትዕቢት ዝተላዕለ እዚ ኮሚልና እንዛረብ ማለት እዩ ኩሉ ግዜ ፍቃድ ኣምላኽ እንተኾይኑ ኢልና ክንዛረብ ይግባአና እሞ ስለዚ ኤርምያስ 10:23 ሓደ ሰብ ስጉም ተቐንዕ ዓቕሚ የብሉን ከክምቲ ዝበልናዮ ኣይከውንኒ ማለት እዩ እዚ ኤርምያስ ይፈልጥ ነይሩ ድሓር ኣብ ምሳሌ 24 ከይና ክነንብብ ከለና ስጉም ትሰብ ይብለና ስጉም ትሰብ ሲ ብእግዚአብሔር ይኹም ታ ሓንቲ ስጉም ከማን ንስጉመላሲ እግዚአብሔር ስለዝፈቀደልና በሓይልና ከይመስለኩም ኣነ ሕጂ ጥዕና ረኺበ ጉልበት ረኺበ ክጎይ ከለኹ ኣምላኽ ኣፍቂድለይ ዳ ኣምበር ኣምላኽ ተዘይ ኣፍቂድለይ ኣብ መንጎ እንታ ክገብረኒ ክእል ቀትለኒ ክእል እንቅፍ ኢለ ክመውት ክእል ስለዚ ህይወት ሰብ ኣብ ኢድ እግዚአብሔር ያዘላ ስጉምቲ ናይ ሰብ ኣብ ኢድ እግዚአብሔር ይደሎ ከመይ እንተዳኢልኩም እግዚአብሔር ሰማይን ምድርን ኣብ ትሕቲ ቁጽጽሩ እዩ ኩሉ ዝንቃሳቀስ ህይወት ዘሎ ምብላዕና ምትንሳዕና ምድቃስና ሙስዋስና ኣብ ኢድ እግዚአብሔር ኣምላኽና እዩ ስጉምቲ ሰብ እግዚአብሔር ይብለና እዚ ምራሕ ሰብዳ ከመይ ገይሩ እዩ ንመንገዱ ዘስተውዕላ ከመይ ገርና ነስተውዕላ ንሕና ንመንገዱ ትኽክል ሓቂ እዚ ቃል እዚ ዘይከሓር ሓቂ በዓልኻትኩም ፈትንዎ ኣነ ክንደይ ግዜ ፈቲነ ደድ ሓሰብኮ ኣይኮነለይኒ እግዚአብሔር ተዘይ ሰሚርዎ ኣይከውንኒ ስለዚ ኻ ኩሉ ግዜ ኣነ ድኾነ ነገር ክሓስብ ከለኹን እግዚአብሔር ዝነግሮ ማለት ካብዚ ቃል ዝተማሂረ ማለት ካብዚ ቃል ተማሂረ ንስኻትኩም ካብዚ ቃል ክትመሃሩ ይግባአኩም ስጉምቲ ሰብ ብእግዚአብሔር ዝምራሕ ሰብ ዳ ከመይ ገይሩ መንገዱ ዘስተውዕላ ከመይ ገይሩ መንገዱ ዘስተውዕላ ንመደባትና ንኣካይዳና ንዕላማታትና ከመይ ገርና ከነስተውዕሎ ንኽእል ስለምንታይ ኢልኩም ዶ ተሓስቡ ኣነ ዝሓሰብኮስ ዘይኮነለይ ከምዚ ዝሓሰብኮስ ካልእ ኮይኑ ረኺበዮ ግራት ትዘርእ እታ ግራት ያ ክትፈርድ ያ ኣይ ክትፈርን ኣብ ኢድ እግዚአብሔር እዩ ድኳን ትገብር ሸቐጥ ትገብር ክትከስር ዲኻ ወይስ ክትከስብ ኣብ ኢድ እግዚአብሔር እዩ ድኾነ ይኹን ነገር ትገብር መገሻ ትገሽ ብሰላም ክትምለስ ዲኻ ዋላ ሳኡ መይትካ ክትተርፍ ኢኻ እግዚአብሔር ዝፈልጥ መን ኣሎ ንመንገዱ ከቕንዕ ዝኽእል ንሓሳባቱ ከስምር ዝኽእል ብዙሓት ኣብ መንገሾም ዝሞቱ ኣለዉ ብዙሓት ክሳራ ዘጓንፎም ኣሎ ክንከስር ኢና ኢሎም ዲዮም ድኳን ድገብሩ ኣይኮነን ንሳቶም ዝሓስብዎ ክንከስብ ኢልና ኢሎም እዮም ድገብሩ ነገር ግን ክሳራኻ የጋጥሞም ማለት እዩ ስለዚ ኣነ ንስኹምን ኣብዚ ትዕቢተኛ ወለዶ እዚ ኣብ ድኾነ ነገር ሓሳባትና ኣብ ድኾነ ነገር መደባትና ፍቃዱ እንተኾይኑ ብህይወት እንተሊና ፍቃድ ኣምላኽ እንተኾይኑ ወይ ከዓ ብህይወት እንተሊና ከምዚ ክንገብር ኢና ኢልና ክንዛረብ ይግባአና ኣብ ሉቃስ 12 ክንከይና ሉቃስ 12 ናይቲ ሃብታም ሰብኣይ
ምሳሌ ኣውሎ ካብዚ ብሓቂ ዓብቲ ኾነ ትምህርቲና ክንመሃር ፍቕዲ 16 ከምዚ ኢሉኻ ብምስላ ነገሮም ጎይታና ኢየሱስ ክርስቶስ ብምስላ ዝተዛረበና ማለት እዩ ከምዚ ኢሉኻ ብምስላ ነገሮም ሓደ ሃብታም ሰብኣይ ጎርሁ ቀደወሉ ይብለና ማለት እዩ ብልቡኻ እኽለይ ዝእከበላ ስፍራ የብለይን እንታይ ደኣ እገብር ኢሉ ሓሰበ እንታይ ደኣ እገብር ኢሉ ሓሰበ ንሱ ድማ ከምዚ እገብር ንማዓኸነይ ኣፍሪሰ ኣግፊሐ እሰርሖ ኣብኡኻ ኩሉ እኽለይ ሃብተይ እክብ ንነፍሰይ እውን ኣቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣሎኪ እሞ ዕረፊ ብልዒ ስተይ ተሓጎሲ እብላ በለ ኣምላኽ ግና ተዓሻ ንነፍስኻ ካብኻ ክወስድዋ በዛ ለይቲ እዚኣ ይደልይዋ ኣሎ እዚ ዝደለብካዮ ደኣ ንመን ክኸውን ይበለ ካብዚ ኸንታይ ንምሃር እዚ ሰብኣይ እዚ ክኾነለ ኢሉ ሓሲቡ ጎርሁ ቀዲውሉ ማዕኸኑ ኣግፊሑ ኣብኡ ኣቐሚጥዎ ኣራይ ክሳዕ ኣብዚ ተኻዊኑሉ ኣሎ እጂ እንታይ ኢሉ ተዛሪቡ ኣቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለክሞ ዕረፊ ብልዒ ስተይ ተሓጎሲ በላ እሞ ተኻዊኑሉ ዶ እዚ ሰብ እዚ ኣብ መንጎ ሞት ኣርኪቦ እዚ ኩሉ ዝኣከቦ ካልእ ሰብ እዩ ክምገቦ ቤቱ ካልእ ሰብ እዩ ክነብሮ ዝፀዓረሉ ካልኦት ሰባት እዮም ክበልዕዎ ራይዎ ከምዚ ኣብ ዓለም ብዙሕ ዘጋጥም ገዛ ይሰርሕዎ ከይነበሩሉ ይሞቱ እዚ ደይበሃል እኽሊ ሓሪሶም የቱ ከይበልዕዎ ይሞቱ ንሳቶም ግን እዚሲ ንቐለብ ዓመተይ ይኸውን እዩ ንኽልተ ዓመሲ ኣስተርሐ ይበልዕ ኸውን ምስ ደቀይ ይኣኽለና እዩ ኢሎም ይሓስቡ ኾኑ ነገር ግን ኣብ መንጎ ሞት ከዓ ይወስዶም ከምዚ ብዙሕ ዘጋጥም ኣብ ዓለም ብዙሕ ዘጋጥም ሕጂ ታዩ ንሕና ካብዚ ሓደ ዓብ ዝኾነ ነገር ክንፈልጦን ክንርድኦን ዝግባአና ሙሉእ ኣብ እግዚኣብሔር ክንውከል ኣለና ሙሉእ ኣብኡ ክንጽጋዕ ኣለና ብዘይ እግዚኣብሔር ኣምላኽ ሓንቲ ክንገብር ኣይንኽእልና ብዘይ በኣይሲ ሓንቲ እኳ ክትገብሩ ኣይትኽእሉን ኢኹም ኣባይ ጽንዑ ኣነዊን ኣባኻትኩም ክጸንዕ ታፍታሕ ሕጂ ኣባና እያ ዘላ ንሕና ኣብ እግዚኣብሔር ተወኪልና ነገራትና ክሰልጠና ይኽእል እዩ ማለት እዩ እንተዳ ኣብ ክእለትናን ርእስናን ንውከል ተዳ ኮይና ግን ኣብዛ ዓለም እዚኣ ኣደዳ ጭንቀትን ኣደዳ ህውከትን ኢና ንኸውን ማለት ብስጭትን ኢና ንኸውን ሓደ ኣብ ኣምላኽ ምውካል ሰላም ትረክብ ኢኻ ኣብ ኣምላኽ ምውካል ዕረፍቲ ትረክብ ኢኻ ኣብ ኣምላኽ ምውካል ሓጎስ ትረክብ ኢኻ እቲ ብገንዘብ ዘይርከብ ብወርቂ ብብሩር ዘይርከብ ሃብቲ ክዕድጎ ዘይክእል ሓጎስ ሰላም ህድኣት ክንረክብ ንኽእልና ክቡራት ኣሕዋት ስለዚ ኣብዚ ትዕቢት ዝመልኦ ዘመን ሙሉእ ኣብ መጽሓፍ ቅዱስ ክንውከል ኣለና ኣብ ቃሉ ክንውከል ኣለና ኢየሱስ ክርስቶስ ከማን ንሱ ኩሉ ዝኽእል ክነሱ ከማይን ከመኻትኩምን ሰብ ኮይኑ ኣብ ኣቦኡ ይውከል ነይሩ ማለት እዩ ወኣቦይ ፍቓድካ እንተ ኮይኑ ይብል ነይሩ ማለት እዩ ይጽሊ ነይሩ ይምህለል ነይሩ ሓገዝ ደልዩ ደገፍ ደልዩ ኣብ እግዚኣብሔር ኣምላኹ ሚቲ ካብ ሚቲ ኣብኡ ይውከል ነይሩ ኣነ ይፈልጥ እየ ኣነ ሓይሊ ኣለኒ ኣነ ክእለት ኣለኒ ኣይበለን ኣብ እግዚኣብሔር ኣምላኽ ይውከል ነይሩ ካብቲ ካብ ኣቦ ብዝረኸቦ ሓይሊ ድማ ንሰይጣን እንታይ ገይርዎ ስዒርዎ ንሱ ፍጹም መርኣያናይ ኣብነትናይ ልክዕ ከምኡ ክንገብር እግዚኣብሔር ንዓይ ንዓኻትኩም ይደልየና ኣሎ እግዚኣብሔር ንዓይ ንዓኻትኩም ይጽበየና ኣሎ ከምኡ ክንነብር ጎይታ ብጸጉ ይደግፈና ስለ ዝነበረና ግዜን ሰዓትን ክብሪ ንስሙ ይኹን ጸሎት ጌርና ክነዓጽና ኣቦ ዘለዓለም ኩሉ ዝከኣለካ ልዑል እግዚኣብሔር ኣቦ ነመስግነካ ንባርኸካና ኣለና ወጎይታይ ኣብዚ መወዳእታ ዘመን እዚ ህዝብኻ ካባኻ ሪሒቑ ኣነ ይኽእል እየ ኣነ ከምዝለኒ ኣነ ዘይገብሮ ደለኒ እዩ ድብላ ቃላት ኢና ንሰምዕ ዘለና እግዚኣብሔር እዚ ቃላት እዚ
ክትልውጦ ህዝብና ኣባኻ ክውከል ኣብ ፀጋኻ ክውከል ኣብ ሓይልኻ ክውከል እግዚኣብሔር ኣምላኽ ይፅልን ልምና ኣለኹ ኣባኻ ዝውከል ሓፊሩ ኣይፈልጥን መንገዲ ሰብ ብእግዚኣብሔር ይጸንዕ ስጉምቲ ሰብ ብእግዚኣብሔር ይጸንዕ ከም ዝበሎ እዚ ቃል እዚ ኣብ ነፍሲ ወከፍ ርድኢትን ምስትውዓልን ክህሉ ንልምነካ ኣለና ስለ ዝነበረና ግዜን ሰዓትን ክብሪ ኩሉ ንዓኻ ይኹን ብስም ወድኻ ኢየሱስ ክርስቶስ ኣሜን